سلام كما تكونوا كبرات تغطاتلتي سي ام اكسترا شو لتوزينا سبورت حيزنا لكم قريبنا لنا مكتتا لكم بخبرنا عدم ምራው ቅዱስ ካብ ድሕር ጽባሕ ጅምር ብውዳት ቻለንጅ ማየር ካስፓኛ ዝያዳ ብጉጅለ ውልቃውን ሕሪ መዓልቲ ውዳት ከም ምዃኑ መጠን ክለባት ዘሊኦም ተቐደምቲ እናቐያይራ ነቲ ዕለት 2 ወርሒ 2025 ዝካየድ ውድድር ዝሳተፉ እዩ። ዘተሓዝነ ግዜ ውድድር ስለዘይኮነ ዋን ዴይ ሬስ ጋንታት ናይ ውድድር ካርታ ርኢን ዘዋፅአን ኣሰላልፋ ይጥቀማ። ውድድር ቅድም ብሽክለታ 2025 ካብ ጀመረ ክሳብ ሕጂ ኤርትራዊ ካብ ቀዳሞት 10 ኣትዩ ዘሎ ምርሃዊ ቅዱስ ሻውዓይ ኤርትራዊ ብንያም ግርማይ መጀመርያ እዩ ድሕሪ ጽባሕ ክጅምር ተስፋ ንገብር ዝለመድናይ ዓወት ክንርኢ ጽቡቕ ዕድል ንኽልቲኦም بسنك مورقتين بزح وان كاب قد مشكلة تاريخ أوزنا بره عبالة قرايت غان تاير ترومات كل يوم ناي مجمرة نايكلتش إسرع حمشون ودراب زور الله مستاف سعود عرب آتي لو كاب إسرع شمون تنتريك ساب حدا لكاتي كلتش إسرع حمشون زكاة زور الله قد محجب سعود زورس في اللزنا بره ترى قدم دحري كلتش إسرع عم مزقة بيشي أي سي 2 استمزقة بقوينون مبل حمشة جزيئو عمتاوي لعلو تاقران كانت تقدم مشكلة تا ساتفو عبسة حول قول زكاة انتقرر انتناشو كواس برينتر متشو زكونا حموشة مدرخازة تقال ليو سمويات كم إنجليزاوي توم بيركوك نرويجو ألكسندر كريستوف بيلجيماوي تيم ميرلينر ساتفوز ويو تبوق عدل نيرتراوي متكل يوب وانش أفريقيا أبتا هاجر موروكو عمود أتورح نايز عمد تدالو مدب ستحزول صوتات وانش أفريقيا نايسات افتهاجرات مدب دلدل مفلاز تخيل عجانا يمودا مدب كان محيد الساعات عرسة كتما موروكو ربات بستخيل دموق سنة سرعات علاو كوينو بزمسر إسان 4 هاجرات أفريقيا بشدوش مدب تدلادي لن نزام موروكو أبتاريخ كال إجزيات تدالو وانشان ملعال عبيت كتماتات رابطن كازابلانكا زركوبو بشدوش كتماتات تهاجر أبستهان تشعات ستاديمات بناي مدب صوتا كتماتن كجمرة مدب تتحيزو لن يركب هاجر موروكو نتياب كلتش انساسام سبين بورتغال بحبار التدارو وانج عالم زلوا دلو نت عالم نمرأين وانج أفريقيا كم صبوا أجات أموسينا بلعول باجت عاما كترئي تقويلو كم زلا بترقاقامي كحبر مسمحي فلات ام بي عطم صدراه كومورس قنتا ساتافيت وانج أفريقيا مخناس أستبيلكم دولهم توب بزعبا كومورس زاب كبابي شحن شو 100 كيلومتر صفحات مريض تلوكونت نيشته هاجر كاب شو 150 شحن برت كم دلو واي مد مس هاجرات انت وداديرنا كومورس كاب جيبوتي ب10 تعز فتنقز كاب إيرترا ب54 كاب إثيوبيا ما ب494 عبر سكيت ما نيروبي زنبر بزي حزبي كندش الشعس بزي حزب كومورس كم زقون كتفلترون يركم زي ايابلو اوانج افريقيا حليفا أكفافالي كلبات رومان إنتر ميلان نبر بيلجيم وراجع نايقولان مسجار زي حقا عصفار سترتيرون نبيت محبوس كم زمر حيقلت علو أما كان ميدا نبت قعدت بزسجاجر إنه واحد كعساس زل راجع نايقولان بيجس يابدو بأمريكا مقانو استنقلوا الكوكايين زدبال حش بودب أنت وربها بيلونا بكتما براسلس نخساجر أبز فتنوا الأمان لومنوكو بوليس كتما براسلس أبتحت قيد كم زاتو كجلس كلو بقدر نايت تصاطي مبرن خبز تحت البيت سفت عقاب حق كتما براسلس قبل علت تصاطي زكاز اللو مرمرا بوليس مسرع مهلا وتوسخ رئيتو كهب كم زيد اللي حبيرون أبقى لي ديفجنيك بيلجيم 6 ساعات كلاب لوكرن تيمز نقطات كان محيدة معلتات كتامو كم زنبر استقلت أزود ساسان بشن عمتها كاف علي مس حداس كلوبنا مجمرتا تريننج سرح دق غانتو እና ተጸበዩ አብዝነበሩ ማሰርት ናይ ተጻታይ ዝገል ዜና ምስ ሰምዐ ብስምባደ ከም ዝተዓነደ አሰልጣን ታክለብ ሃንስ ኮርኔሊስ ገሊጹ ካፓስ ፓፍ ምስጋር ዝግዮ ዘብል ጊዜ ቅንባዓት ዓመት አቢሊኩም ናይ ሕጅት ጋይ ብሬትፎርድ ኮንጋዊ ዮአን ዊሳብ ሊግ ፈረንሳ ምስ ክለብ ሎረንት ፉትቦል ክለባት ተጻተሉ ዝነበረ እዋን ሓንቲ ጓልንሰይቲ ናብቲን ህፃን ጓሉ ብጅሮሎ ከዛውራብ ከተማ ቫንስ ፈረንሳይ ካብ ዝርከብ ገዙ ናብ ዝወፅ ዝነበረ ዮአን ዊሳ ጽግዕ ኢላ ብጣዕሚ ከም ተድንቆን ደጋፊት ምዃናን ብትሕትና ድሕሪ ምግላጽ በጃ ኸፈር መለይ ክትብል ትውከሶ እንታይ ከም ዝተኣለመሉ ዘይፈለጠ ወዲ ገረ ልባ ዮአን ዊሳ ብግርነት ዝሃቦቶ ፒሮ ተቐቢሉ ኣብ ዝቐረበትሉ ማላይ ፍርመልኩም ንዝፈረመላ ፒሮ ክመልስ ቅንዕ ምስ በለ ግን ዘይሓሰቦ ጎኒፎ ምስኪናይ ዊሳ ወዮ ደጋፊት ከይ ኣድናቂት ከይ ባል ፊርማ ናይ ተጻታይ ክትሓት ዝጸንሐ ሰብ ሒዛቶን ዝመጸት ኣሲድ ካብ ቦርሳ ኣብ ምውፃእ ኣብ ገጽ ተጻታይ ብምድፋ ኣብ ጅሮሎን ዝነበረት ውላዱ ናይ ተጻታይ ክጨው ዝገበረ ተፈተነ ኣብ ግዚኡ መዛረብ ማዕከን ዜና ፈጢራ ምባራ ይዝከር ዝሓለፈ ሰሙን እምበኣር ድሕሪ 4 ዓመት ነቲ ጉዳይ መዕለብን ምግባር ኣብ ቆጽሩ ዝተረኸበ ቤት ፍርዲ ፈረንሳ ነዛ ላቲ ቲያፒ استبارت واساس هيدوشن عمت فرنساوي زيغا مس فصمت تقبن كم معرره زخل زبلو بناي 30 عمت مأسرتي نخت قطع عم بعكاب حقي اتا هاجر استقربلو حتى ابز مص معلتات نخت دقوي شباشب كم زلون غازيتا ليكوي بحبيرا انت مسكيناي يوان ويساب كلش صحدن دحرس تغبرو المطبحت برهان عينو داغم رخيبوز بروكا بريمير ليج 24 شوطاتا مزغبي يركب نبلكم ዛጨ ካንሰብ ግን ሙስሊም ወይ ድማ ጸላም ተተኮን ይራግን ዝመስርሕ ፍርዲ ክሳብ 4 ዓመት መውሰዱ ድዶ ይመስለኩም
ዲሳሲ ናብ ኣስቶን ቪላ ክጽምበር ተሰማሚዑ ፈረንሳዊ ተኸላኻላይ ክለብ ቸልሲ ኣክሰል ዲሳሲ ናብ ክለብ ኣስቶን ቪላ ንምጽምባር ብውልቃዊ ውዕላት ከም ዝሰማምዕ ይግለጽ። እዚ ተጻዋታይ ምስ ኣሰልጣኒ ኡናይ ኢመሪ ብውልቂ ድሕሪ ምዝራቡ ናብ ክለብ ኣስቶን ቪላ ክጽምበር ከም ዝወሰነ ሓቢሩ። ዝወዲ 26 ዓመት ፈረንሳዊ ተኸላኻላይ ኣክሰል ዲሳስ ካብ ሓያሎ ክለባት ኤውሮጳ ትግዳስ ንዝለዓለ ናይ ምጽምባር ድሌት ከም ዝረኣይ ይግለጽ። ክለብ ኣስቶን ቪላ ብቀረባ መጻኢ ተጻዋታይ ናብታ ጋንታ ንምጽምባር ምስ ክለብ ቸልሲ ክትዘራረብ ተዳልያ ከም ዘላ ብሉጽ ናይ ምስጋር ክኢላ ፋብሪዚዮ ሮማኖ ገሊጹ። ኔይማር ጁኒየር ናብ ሳንቶስ ኣብ ቀረባ ሄር ዊ ጎ ብራዚላዊት ክለብ ሳንቶስ ኔይማር ጁኒየር ካብ ስዕራዊት ክለብ ኣልሂላል ክትወስዶ ብቓል ደረጃ ብስምምዕነት በፂሓ ትርከብ። መስርሕ ናይ ምፍራም ዝተፈላለዩ ሰነዳት ኣብ ዝመጽእ ሰሙናት ክዛዘም ይባሃሉ። ኔይማር ጁኒየር እውን እቲ ዝውውር ብልቡ ከም ዝተቐበሎ ይግለጽ። ኣብ ክለብ ሳንቶስ ዝዓበየ ኔይማር ጁኒየር ካብ 2009 ክሳብ 2013 ነቲ ዓባይ ክለብ ሳንቶስ ተጻዋቶ ክኸውን ከሎ ልክዕ ከም ተጻወቶ ኦስካርን ፊሊፔ ኮቲኒዮን ኣብ ዝውድር ዓመት ናብ ወላዲት ክለብ ዝተመልሰ ካልእ ብራዚላዊ ተጻዋታይ ክኸውን ኣብ ናይ መወዳእታ ዝርብ ይርከብ። ክለብ ሳንቶስ ኣብ ዝሓለፈ ዓመት ውድድር ካብ ላዕለዋይ ዲቪዥን ብራዚል ናብ ታሕተዋይ ዲቪዥን ብራዚል ዝወረድ ከላ ኣብዚ ሒዝናዮ ዘለና ዓመት ውድድር ግን 68 ነጥቢ ብምውላድ ብዓብላልነት ናብ ላዕለዋይ ሊግ ብራዚል ሓሊፋ ትርከብ። መንጪ ፋብሪዚዮ ሮማኖ ጁቬንቱስ ምስ ዳኒኤሎ ተጻዋታይ ተፈላለያ። ኢጣልያዊት ክለብ ሰሪያ ጁቬንቱስ ምስ ብራዚላዊ ተኸላኻላይ ዳኒኤሎን ፍለያ በውግዕ ፍሊጣ ወዲ 33 ዓመት ብራዚላዊ ተኸላኻላይ ዳኒኤሎን ጁቬንቱስ ድሕሪ 5 ዓመትን ፈርዖም ውዕሎም ኣቋሪጾም። ዳኒኤሎ ምስ ክለብ ጁቬንቱስ 213 ፀወታታት ክጻወት ክኢሉ ኢዱ ዘንበረለን ወናጩ። ቀዳመይቲ ስኩዴቶ ካልአይቲ ሱፐር ካፕ ኢጣልያ ሳልሰይቲ ዋንጫ ኢጣልያ ተዓዊቱ። ዳኒኤሎ ቀፂሉ ናብ መበቆል ዓዱ ብራዚል ክለብ ፍላሚንጎ ክጽምበር ትጽቢት ይግበር። ሲቲ ዶኩ ነዊሕ እዋን ክስዑያ ኣጥቃዒ ማንቸስተር ሲቲ ጀረሚ ዶኩ ብሰንኪ መሃረምቲ ነዊሕ እዋን ካብ ፀወታ ክእለ ምዃኑ ኣሰልጣኒ ፔፕ ጓርዲዮላ ገሊጹ። ነሲዒቡ ጀረሚ ዶኩ ኣብ ዝመጽእ ፀወታታት ማንቸስተር ሲቲ ኣንጻር ክለብ ብሩጅን ኣርሰናል ብሰንኪ መሃረምታይ ክሳተፍ እዩ። እዚ ተጻዋታይ ንክንደይ ዝኣክል ግዜ ካብ ፀወታ ክርሕቕ ምዃኑ ክሳብ ሕጂ ኣይተፈልጠን ኣሎ። ፔፕ ጓርዲዮላ መግለጺኡ ዶኩ ኣብ ፀወታታት ኣንጻር ክለብ ብሩጅን ኣርሰናል ናይ ይሳተፍ እዩ። ብሰንኪ መስበርቲ ነዊሕ እዋን ካብ ፀወታ ክእለ ይክእል ተዛሪቡ። ሩበን አሞሪም ኣሰልጣን ሓላው ልዳት ክንተዝህልወኒ ይሕሸኒ። ኣሰልጣን ማንቸስተር ዩናይትድ ሩበን አሞሪም ነታ ጋንታ ዘድልያ ዘሂባ ተጻዋታይ ወዲ 33 ዓመት ኣሰልጣን ሓላው ልዳት ምምጻእ ከም ዝመረጽ ገሊጹ። ማርከስ ራሽፎርድ ናብታ ጋንታ ክምለስ ዝብል ሕቶ ምስ ቀርበሉ ጸገመይ ኣብ ልምድ እዩ ስለዚ ነገራት እንተዘይተቐይሮም ኣነ እውን ኣይክቕየርን ኢሉ። ኣሰልጣን ሩበን አሞሪም ማርከስ ራሽፎርድ ወላ መስኮት ዝውውር ካብታ ክለብ እንተዘይወፀ ኣብ ልምድ እንተዘይተመሓይሹ ናብታ ጋንታ ከም ዘይምለስ ኣረጋጊጹ። እዚ ስልጣን ብዛዕባ መርገፂኡ ክዛረብ ከሎ ካብታ ንጋንትኡ ኩሉ ዝህብ ተጻዋታይ ወዲ 33 ዓመት ኣሰልጣን ሓላው ልዳት ጆርጅ ቪታል ከም መተካታ ክህልወኒ ይመርጽ ኢሉ። ወዲ 27 ዓመታት ቃይ ማርከስ ራሽፎርድ ኣብ ዝሓለፈ 11 ፀወታታት ምስ ማንቸስተር ዩናይትድ ኣይተሳተፈን። زخبركم سمعتنا حج حزني زغربنا على تاوزينا سبورت إذا كنت كتاتلو تصنحكم يو أبزق تصل مكتالكم أي تقارتون قلقون سلزلو تنا 4 حقتات شير لايك كومنت سبسكرايب ويسللون ورحانكم أمبسا بني بحار سره أمبسا بني بحار سره أمبسا بني بحار سره أمبسا